سلام طنها بالليل خبركم تخاتاتلتي سناي تيفين 27 ጥር 2018 አቆጻጽራ ግዕዝ ዝተዳለዉ ዜናታት ሰናይ እንሆ ፈለማር እስተዜና ከነቀድም ቀይሕ ባህርን ኢትዮጵያን ተፈላልዮም ክነብሩ ከም ዘይኽእሉ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ አፍሊጦም ኤርትራን ተቀዳማይ ሚኒስትር ኢትዮጵያ አብ ባይቶ ወከልት ህዝቢ ብዛዕባ ሰራዊት ኤርትራን ቀይሕ ባህርን ዝሃቦ መግለጽታት ሕሱሩን ፉንፉንን ክትብል ኮኒናቶ ፌደራል ፖሊስ ኢትዮጵያ ሰሌዳ ተሽከርከርቲ ከም ዘቀየረ አፍሊጡ ኣብ ሃገረ ቼክ ሪፐብሊክ ከተማ ኦስትራቮ ዝተኻየደ ውድድር ጉያ ውሽጢ ገዛ ቼክ ጋሊ 2026 ተጋሩ አትሌታት ካብ ቀዳማይ ክሳብ ሳልሳይ ብምውፃእ ተዓዊተን ቅትለት ወዲ ጋዳፊ ንሊብያ ሓድሽ ስጋት ፈጢርላ ዝብሉን ካልኦትን ዝርዝር ዜና ከም ሰብ ክቐርብ እዩ ንቻናልና ሼር ላይክ ሰብስክራይብ ኣይትረስዑ ሰናይ ምክትታል ቀይሕ ባህርን ኢትዮጵያን ተፈላልዮም ክነብሩ ከም ዘይኽእሉ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ አፍሊጦም እቶም ቀዳማይ ሚኒስትር ዝዝበሉ ኣብ 5 ዓመት ዘበን ስራሕ ባይቶ ወከልቲ ህዝቢ 10 ስሩዕ ኣኼባ ብምርካብ ንኣባላት እቲ ባይቶ መብርሂ ኣብ ዝሃብሉ ግዜ እዩ መንግስትን ህዝብን ኢትዮጵያ ቀይሕ ባህሪ ንምጥቃም ሰብ ንቕተል ኣይበሉን ዝበሉ እቶም ቀዳማይ ሚኒስትር ብልዝብን ብስምምዕነትን ከምኡውን ብሕጊ ዕዳጋን ብድርድርን እቲ ጉዳይ ንፍትሓዮ እዮም ዝበሉ ኢሎም ስለዚ ንሕና ክንካፍል ንሳቶም እውን ክሕግዙ ኣለዎም ኢትዮጵያ ጎዲኻ ኣትራፎ ምዃን ኣይከኣልን ክብሉ ብትኹረት ገሊጾም ኢትዮጵያ በር ባሕሪ ኣየድልያን ኢሉ ዝሓስብ ሰብ ሓደ ተፈጥሮኣዊ ሕጊ ዝሰሓተ እዩ ዝበሉ ቀዳማይ ሚኒስትር አብይ አሕመድ ቀይሕ ባህርን ኢትዮጵያን ንዘለኣለም ተፈላልዮም ክነብሩ ኣይኽእሉን ክብሉ እውን ገሊጾም እዮም ቀርኒ ኣፍሪካ ከም ዘይቀየድ ተገይሩ ዝተሰፈየ ከይተኣሳሰር ተገይሩ ዝተሓለኸ ከባቢ እዩ ዝበሉ ቀዳማይ ሚኒስትር አብይ አሕመድ ብባህልን ቋንቋን ዝተኣሳሰሩ ህዝብታት ዘለውሉ ይኹን እምበር ልዑል ንሕንሕ ኢዳታውነት ዘለዎ ከባቢ እዩ ኢሎም ኣለዉ ጉዳይ ክልቲኦም ማያት ንዓና እውን እናሓመሰና ኣብ ጉዳይና ዝኣትዉ ሓይልታት እናስፍሐ ሓደ ነቲ ካልእ ማገር ክኸውን እናተገበኦ ጸገም ዘመሓላልፍ ኮይኑ ይርከብ ክብሉውን ገሊጾም እዮም ኤርትራ ነተቀዳማይ ሚኒስትር ኢትዮጵያ ኣብ ባይቶ ወከልቲ ህዝቢ ብዛዕባ ሰራዊት ኤርትራን ቀይሕ ባህርን ዝሃቦ መግለጺ ሕሱሩን ፍንፉንን ክትብል ኮኒናቶ ቀዳማይ ሚኒስትር አብይ አሕመድ ትማሊ ንባይቶ ወከልቲ ህዝቢ ኣብ ዝሃቦ መብርሂ ሰራዊት ኤርትራ ኣብ እዋን ኩናት ትግራይ ቅትለት ዝርከቦ ግፍዕታትን ጉሕለታትን ከም ዝፈጸመ ኸሲሱሎ በቲ መግለጽታት ዝተቆጠዐ መንግስቲ ኤርትራውን መንግስቲ ኢትዮጵያ ኣብ እዋንን ድሕሪ ኩናትን ትግራይ ንሰራዊት ኤርትራ ዝሃቦ ምስጋናን ሜዳላታት ሃገርን ምስቲ ናይ ሕዚ መብርሂ ፍጹም ዝተገላበጠ ምዃኑ ገሊጹሎ ቀይሕ ባህርን ኢትዮጵያን ዘለዓለም ተፈላልዮም ክነብሩ ኣይኽእሉን ዝብል መግለጽ ኣብይውን ኣዋጅ ኩናት ምዃኑ ኤርትራ ኣፍሊጣላ ኣብቲ ብሚኒስትር ዜና ኤርትራ የማነ ገብረ መስቀል ብመንገዲ ኤክስ ኣማስዩ ዝሃቦ ምላሽ እቲ ብስም ዘይጠቐሶ አብይ አሕመድ ንጉዳይ ጎቦታት ጉላን መልዓሉ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎ ስውርን ናይ ኩናት ኣጀንዳ ምኹኒ ንምግባር ዝዓለመ ኢልዎ ኣሎ መንግስቲ ኢትዮጵያ ምስቲ ኣብቲ እዋን እቲ ኩናት መሳልፍቱ ዝነበረ ሰራዊት ኤርትራ ብከምዚ ዓይነት ግፍዓዊ ተግባራት ክኸስስ ዝንፈለመ እዋኑ ምዃኑ ዝጸብጸበ ቢቢሲ ቀዳማይ ሚኒስትር አብይ አሕመድ ንባይቶ ወከልቲ ህዝቢ ኣብ ዘስምዖ መደረ ምስ መንግስቲ ኤርትራ ቅርሕንቲ ዝተልዓለ ጉዳይ ቀይሕ ባህሪ ስለዘልዕልና ኣይኮነን ክብል ምዝራቡውን ኣስፊሩሎ ቀዳማይ ሚኒስትር ዶክተር አብይ አሕመድ ሰራዊት ኤርትራ ኣብ ከተማ አክሱም ኣብ ልዕሊ መናእሰይ ዝፈጸምዎ ጅምላዊ ጨፍጫፍ ተቃዊምና ቅሬታ ገሊጽና ኢና እቲ ባእሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግን ኣይሰምዑናን ክብል ንተወከልቲ ህዝቢ ምግላጽውን ቢቢሲ ኣዘኻኺሩ ኢትዮጵያ በሓባራዊ ሽርክና ምስ ዓለም ንምዝማንን ንምልማዕን ድሉቲ ከም ዝኾነት ፕሬዝደንት ታየ አጽቀሥላሴ ሓቢሮም በብዓመቱ ኣብ ሕቡራት ኤሚሬት ዓረብ ዱባይ ዝሰናዳእ ጉባኤ ዘተ መንግስታት ዓለም ዝተረኸቡ ፕሬዝደንት ታየ ኣብቲ መድረኽ ኣብ ዘመሓላልፍዎ መልእኽቲ ኢትዮጵያ ሽግግር ኢንዱስትሪ ኣፍሪካ ዝድግፉ ስትራቴጂካዊ ተግባራት ኣብ ምክያድ ከም እትርከብ ገሊጾም እዮም ንኣብነት ሙሉእ ብምሉእ ብናይ ባዕላ ዓቕሚ ዝተሃነፀ ዓብዪ ግድብ ህዳሴ ኢትዮጵያ ብምሕባር እቲ ግድብ ልዕሊ 60,000 ሜጋዋት ምፍልፋል ከም ዝኽእል ብምግላጽ ብተወሳኺ ብምግባር ሳን ምኽኣል ካብ እስርናይ ኣምጻይነት ኣብ ኣፍሪካ ዓብዪ ኣፍራይ እስርናይ ናብ ምዃን ምስግጋራ ገሊጾም እዮም ኣብ ዝሓለፈ ዓመት 640,000 ሜትሪክ ቶን ቡን ምፍራያ ዝገለጹ እቶም ፕሬዝደንት ኣብ ዓመት 110 ሚልዮን ተጓዓዝትን 3 ሚልዮን ቶን ጽዕነት ናይ ምትእንጋድ ዓቕሚ ዘለዎ ናይ ቢሾፍቱ ዓለም ለኸ መዕርፎ ነፈርቲ ህንጸት ብ12.5 ቢልዮን ዶላር ከም ዝተጀመረ ኣብሪሆም እዮም እዚ ድማ ስግግር ኢንዱስትሪ ኣፍሪካ ካብ ዝድግፉ ተግባራት ሓደ ኢሎም ኣለዉ ኣብ ሃገረ ቼክ ሪፐብሊክ ከተማ ኦስትራቮ ዝተኻየደ ውድድር ጉያ ውሽጢ ገዛ ቼክ ጋሊ 2026 ተጋሩ አትሌታት ካብ ቀዳማይ ክሳብ ሳልሳይ ብምውፃእ ተዓዊተን 326 ጥርብ ዝተፈላለዩ ውድድራት ዝተኻየደ ውድድር ጉያ ውሽጢ ገዛ ቼክ ጋሊ 2026 ብ1500 ሜትሮ ዝተሳተፋ ተጋሩ አትሌታት ብርቂ ሓየሎም ቀዳመይቲ ሳሮን በርሃ ካልአይቲ ሃረጎይኒ ካልአዩ ሳልሰይቲ ብምዃን ተዓዊተንን ኣብ ውሽጢ 4 ደቂቃን 00 ሰከንድን 62 ማይክሮ ሰከንድ ብምእታው ዝተዓወተት ብርቂ ሓየሎም
በትርሕቀት ናይ ዝዓመት ቁልጡፍ ሰዓት ተመዝግብን ከላ ካልአይቲ ዝወፀት ሳሮን በርሀ ድማ ዝኣተወትሉ ግዜ 4 ደቂቃን 01 ሰከንድን 23 ማይክሮ ሰከንድን ብጁኒየር ደቂ ኣንስትዮ ክብረ ወሰን ዓለም ኮይኑ ተመዝጊብሎ። አትሌት ሃረገወይን ካልኣይ ድማ 4 ደቂቃን 01 ሰከንድን 92 ማይክሮ ሰከንድን ብምእታው ናይ ውልቃ ቁልጡፍ ግዜ ኣመዝጊባላ። ፌደራል ፖሊስ ኢትዮጵያ ሰሌዳ ተሽከርከርቲ ከም ዝቀየረ ኣፍሊጡ። ሓላፊ ዋና መምርሒ ሎጂስቲክ ፖሊስ ፌደራል ሓጋዚ ኮሚሽነር እሸቱ ፋጣ ከም ዝበልዎ ንልዕሊ 50 ዓመታት ኣብ ግልጋሎት ዝጸንሐ ናይ ፌደራል ፖሊስ ሰሌዳ ተሽከርካሪ ዝተዘበራረቀ ንጹር ዘይኮነን ከምኡውን ንምቁጽጻር ዘይምቹ ምንባሩ ተዛሪቦም። በአንጻሩ ተሓድሽ ሰሌዳ ተሽከርከርቲ ምስ ቴክኖሎጂ ዝተኣሳሰረን ምስ መረዳእታ ዝተዋሃደን ምዃኑ ድማ እቶም ሓጋዚ ኮሚሽነር ኣፍሊጦም እዮም። እቲ ሰሌዳ ብዘይሕጋዊ መንገዲ ክቅድሑ ዘይኽእሉ ሚስጥራዊ መለለይታት ዝሓዘ ምዃኑ ንስራሕ ምንቅስቃስ ስሉጥ ኣብ ምግባር ልዑል ግደ ከም ዘለዎ ገሊጾም። ሰሌዳ ተሽከርከርቲ ዓለም ለኸ ተወዳዳሪነት ፌደራል ፖሊስ ኢትዮጵያ ኣብ ምዕባይ ልዑል ግደ ከም ዘለዎ ብምግላጽ ንህዝቢ ምቹው ግልጋሎት ኣብ ምሃብን ገበናዊ ምርመራ ክትትልን ኣብ ምምችቻው ሓጋዚ ከም ዝኸውን እውን ኣመላኺቶም እዮም። ኣብ ዝሓለፉ 3 ኣዋርሕ ብመስርሕ ኢቲኬቲንግ ኣስታት 4 ቢልዮን ብር ንኮሚሽን ሓርበኛታት ትግራይ ኣታው ከም ዝገበረ ቢሮ መጓዓዝያ ትግራይ ኣፍሊጡ። ቢሮ መጓዓዝያ ትግራይ ስርዓት መጓዓዝያ ትግራይ ንክዝምንን ምቾቱን ድሕንነቱን ዝተሓለወ ንክኸውን ዘይተሓለለ ጻዕሪ ይገብር ከም ዘሎ ብምሕባር እቲ ቢሮ ህልው ኩነታት መጓዓዝያ ትግራይን ኩነታት ሓደጋ ትራፊክን መሰረት ብምግባር ምስ ኮሚሽን ፖሊስ ትግራይ ሓበራዊ መግለጺ ሂቦም ኣለዉ። ሓላፊ ቢሮ መጓዓዝያ ትግራይ ኣይተ ታደለ መንግስቱ ስርዓት መጓዓዝያ ትግራይ ንክዝምን ይስራሕ ከም ዘሎ ብምሕባር ኣብ 43 መናሃርያታት ትግራይ ምስ ዝምልከቶም አካላት ምርድዳእ ተገይሩ ተኣታትዩ ዝበልዎ ቴክኖሎጂ ኢቲኬቲንግ ጸገማት ታሪፍ ፈቲሑ ምንግልታዕ ተሳፈርቲ ስርቅን ወንጀልን ቀኒሱ ጸገማት መስርሕ ምቁጽጻር ከም ዝፈትሕ ሓቢሮም። ብመስርሕ ኢቲኬቲንግ ካብ ነፍሲ ወከፍ ተሳፋራይ ንምሕከሚ ተጋዳላይ ሓደ ቅርሺ ብምቁራጽ ኣብ ዝሓለፈ 3 ኣዋርሕ ኣስታት 4 ሚልዮን ብር ንኮሚሽን ሓርበኛታት ትግራይ ኣታዊ ከም ዝገበረን ውጽኢታዊ ብሄራዊ ዕማም ኢሎም። ከም ቢሮ በቲ ቴክኖሎጂ ዝውስኽ ኮነ ዝቕነሱ ኣታዊ የለን ዝበሉ እቶም ሓላፊ ቢሮ ንኮሚሽን ሓርበኛታት ትግራይ ግን መዓልታዊ ካብ ዝነኣሰ 40,000 ክሳብ ዝለዓለ 80,000 ኣታዊ ከም ዝግበር ዕላው ገይሮም። ህልው ጸገም ሕጽረት ነዳዲ ትግራይ መሰረት ብምግባር ኣብ ታሪፍ 70 ሚእታዊ ወሰኽ ሓድሽ ታሪፍ ከም ዝተገበረ ብምሕባር አሽከርከርቲ በብግዚኡ ነዳዲ ከቢርና ኢሎም ዝውስኽዎ ዋጋ ግቡእ ብዘይምዃኑ ተሳፋሪ ነዚ ተረዲኡ ብኢቲኬቲንግ ከፊሉ መሰሉ ክኽብር ተላብዮም። ብምትእትታው ቴክኖሎጂ ኢቲኬቲንግ ተጋደልቲ ዝርከብዎም ልዕሊ 350 መናእሰይ ዕድል ስራሕ ከም ዝተፈጠረሎም እውን ገሊጾም እዮም። ከም ቢሮ ኣብ መናሃርያ ሓላፍነትና ስራሕቲ ቁጥጥር እምበር ዋንነት ንምምሕዳር ከተማ እዩ። መሰረተ ልምዓት ዘማልእ እውን ምምሕዳር ከተማ መቐለ ብምዃኑ ሓመድን ኣቧራን ዝተመልኦ መናሃርያ ናይ ምልማዕ ሓላፍነቱ ክዋጻ ጸዊዑ። ካብ ኮሚሽን ፖሊስ ትግራይ ሓላፊ መምርሒ ትራፊክ ድሕንነትን ቁጥጥርን ሓደጋ ምጽራይን ኮማንደር ተስፋይ ገብረመድህን ብወገኖም ሰላማዊ ምንቅስቓስ ትራፊክ ንክህሉ ይስራሓሉ ኢሎም። ኣብዚ መንፈቅ ዓመት 403 ሓደጋ ትራፊክ ከም ዘጋጠመን 505 ሰባት ግዳያት እቲ ሓደጋ ኮይኖም ኣብ 103 ወገናት ሞት ከም ዘጋጠመ ጠቂሶም እዮም። ገናሕቲ ብናህሪ ምሽክርካር ምንጭ እቶም ሓደጋታት ምዃኑ ዝገለጹ እቶም ሓላፊ ኣብ ዝሓለፉ 6 ኣዋርሕ ልዕሊ 230 ሚልዮን ብር ካብ ቅጽዓት ትራፊክ ንመንግስቲ ኣታዊ ከም ዝኾነ እውን ሓቢሮም እዮም። ገናሕቲ ሓላፍነት ተሰሚዕዎም ሙያዊ ስነ ምግባሮም ሓልዮም ብጥንቃቐ ከሽከርክሩ እውን ኣተሓሳሲቦም። ኣብ መንጎ ክልተ ክሰሓቡ ዝጸንሑ ዓሌታት ቢጃ ዕርቂ ከም ዝተፈጠረ ግልጋሎት ዜና ሱና ሓቢሩ። ኣብቲ ኣብ ፖርት ሱዳን ዝተፈጸመ ዕርቂ መራሕትን ዓበይቲ ዓድን ዓሌታት ኣባቡዳ ከምኡውን ዓሌታት ቢሻሪ ተረኺቦም ነይሮም። ኣምሓዳሪ ዞባ ቀይሕ ባሕሪ ሌተናል ጀነራል ሙስጦፋ መሐመድ ኑር ዝርከብዎም ላዕለዎት ሰበስልጣን ሱዳን እውን ኣብቲ ኣጋጣሚ ተሳቲፎም ነይሮም። ክልቲኦም ዓሌታት ሰበኽ ሳግም ኮይኖም ብናይ መጓሰ ቦታን ማይን ንነዊሕ እዋን ናብ ግጭት ክኣትዉ ዝጸንሑ ምዃኖም እውን ተሓቢሩሎ። ኣብ እንግሊዝ ዝተምሃረ ወዲ መራሒ ነበር ሊብያ ማዕሙር ጋዳፊ ኣብ ሊብያ ብዕጡቃት ተቐቲሉ። ሰይፍ አልእስላም ጋዳፊ ኣብ ሓደ እዋን ድሕሪ ሞት ኣቡኡ ኣብቲ ሃገር ዝሓየለ ሰብ ኮይኑ ይርአ ዝነበረ እንትኾን ፍሉጥ ወዲ ነብስሄር መራሒ ሊብያ ማዕሙር ጋዳፊ ዝኾነ ሰይፍ አልእስላም ጋዳፊ ኣብ ውሽጢ ገዙ ብዕጡቃት ከም ዝተቐተለ ኣማኻሪኡ ገሊጹ። ዓብደላ ዑስማን ዓብድራሒም ንአልአህራራ ቴሌቪዥን ቻናል ኣብ ዝሃቦ ሓበሬታ ሰይፍ አልእስላም ብመንነቶም ዘይተፈለጡ 4 ሰባት ዝሓቆፈ ጉጅለ ከም ዝተቐተለ ሓቢሩሎ። ሚስተር ዓብድራሒም 4 ዕጡቃት ናይ ክትትል ካሜራታት ድሕሪ ምዕናዎም ናብ መንበር ገዛ ሰይፍ አልእስላም ጋዳፊ ኣትዮም ከም ዘቐተልዎ ሓቢሩሎ። ሰይፍ አልእስላም ከም ስውእ ወዲቁሎ ክብል ወዲ ሓወብኡ ሓሚድ ጋዳፊ ንሊብያ መርበብ ሓበሬታ አልአህራራ ኣብ ዝሃቦ ሓበሬታ ገሊጹ። እቶም ስድራ ቤት ተወሳኺ ዝርዝር ሓበሬታ ከም ዘይብሎም እውን ሓቢሩሎ። ብቋንቋ ዓረብኛ እትሕተም ማዕኸን ዜና አልዓረብያ 4 ነቲ መጥቃዕቲ ዝፈጸሙ ሰባት ንሰይፍ አልእስላም ኣብ ኣታኽልቲ ቦታ መረብኡ ብጥይት ከም ዘቐተልዎ እውን ጸብጺቡ እዩ።
ቤት ጽሕፈት ዋና ዓቃቢ ሕጊ ሊብያ ብዛዕባ ቅትለት ተፈጺሙ ዝተባሃለ ምርመራ ከፊቱሎ መርመርትን ሓካይም ፎረንሲክን ንሬሳ ሰይፍ አልእስላም ብምምርማር ብጥይት ከም ዝሞተ ከም ዘረጋገጹ ሓቢሩ ክብል ሃገራዊ ማዕኸን ዜና ሊብያ አልአህራራ ጸብጺቡሎ ቅትለት ሰይፍ አልእስላም ጋዳፊ ኣብ ዘይርጉ ፖለቲካ ኩነታት ንዘላ ሊብያ ሓድሽ ምዕራፍ ክኸፍት እዩ ዝብል ስጋት ፈጢሩሎ አሜሪካ F-35 ነፋሪታ አልዒላ ንድሮን ኢራን ከም ዘወቅዐት ተሓቢሩ ብ326 ለካቲት ሓንቲ ድሮን ኢራን ኣብ ባሕሪ ዓረብ ናብ እትርከብ መርከብ ጽዕነት ነፋሪት አሜሪካ ብፍጥነት ኣብ እትቀርበሉ ዝነበረት እዋን ከም ዝተወቅዐት ወሃብ ቃል ወታደራዊ ሓይሊ አሜሪካ ገሊጹሎ ካብ መርከብ ውግእ USS አብርሃም ሊንከን ዝተበገሰት F-35C ነፋሪት ውግእ ነታ መርከብ ንምክልኻል ነታ ድሮን ወቂዓ ከም ዘውደቐታ ወሃብ ቃል ማእኸላይ እዚ አሜሪካ ካፒቴን ቲም ሆኪንስ አፍሊጡ እታ መርከብ ካብ ገማግም ባሕሪ ኢራን ኣስታት 500 ማይል ርሒቓ ኣብ ዝነበረትሉ እዋን እታ ድሮን ዘይንጹር ዕላማ ሒዛ ናብ ምቕራባ ዝጸብጸበ BBC ኣብ ልዕሊ ዝኾነ ኣጽዋር አሜሪካ ይኹን ኣባል ዝወረደ ጉድኣት ከም ዘየለውን ኣስፊሩሎ እዚ ዝኸውን ዘሎ ድማ አሜሪካ ኣብቲ ዞባ ወታደራዊ ህላውኣ ኣብ ትሕልወሉ ዘላ እዋን ኮይኑ ኣብ መንጎ ዋሽንግተንን ቴህራንን ወጥሪ ሓይሉ ኣብ ዘለሉ እዋን ምዃኑ እውን ተሓቢሩሎ ፕሬዚዳንት አሜሪካ ዶናልድ ትራምፕ ኢራን ኒኩለራዊ መደባታ ንምድራት ኣብ ስምምዕ እንተዘይበፂሓ ኣብ ልዕሊ ኢራን ወታደራዊ ስጉምቲ ከም ዝወስድ ኣፈራሪሕ ምንባሩ ዝዝከር ኮይኑ ቅድሚ ሕዚ ቴህራን ኣብ ልዕሊ ሰልፈኛታት ጸረ መንግስቲ ተሪር ስጉምቲ ኣብ ዝወሰደትሉ እዋን ጣልቃ ንምእታውን ሓሲቡ ከም ዝነበረ ተገሊጹ እዩ ጸሓፊት ፕሬስ ዋይት ሃውስ ካሮሊን ሊቫት ድሕሪ ምውዳቕ እታ ድሮን ኢራን ንፎክስ ኒውስ ኣብ ዝሃበቶ ሓበሬታ እቲ ኣብ መወዳእታ ዝሰሙን ኣብ መንጎ አሜሪካን ኢራንን ክካየድ ዝተመደበ ዘተ ገና ኣብ መደቡ ከም ዘሎ ገሊጻላ ትራምፕ ኩሉ ግዜ መጀመርያ ዲፕሎማሲ ንምቕዳም ድሌት ከም ዘለዎ እኳ እንተገለጸት ኣብ ኢዱ ዝተፈላለዩ ኣመራጽታት ከም ዘለዎ እዚ ድማ ወታደራዊ ሓይሊ ምጥቃም ዘጠቃለለ ምዃኑ ወሲኻ ኣፍሊጣላ ላዕለዋይ መራሒ ኢራን አያቶላህ ዓሊ ካማኒ ኣቀዲሙ ኣብ ልዕሊ እታ ሃገር ዝኾነ ይኹን መጥቃዕቲ እንተተፈጺሙ ዞባዊ ኩናት ከም ዘስዕብ ኣጠንቂቑ ምንባሩ ዘዘኻኸረ እቲ ጸብጻብ ቴህራን ብዛዕባ እቲ ብሰሉስ ዘጋጠመ ፍጻመ ድሮን ዝኾነ ርእይቶ ኣይሃበትን ክብል እውን ወሲኹ ጸብጺቡሎ ዝኸበርኩም ተኸታተልትና ዜናታትና ብዝዛዚምና ስለዝተኸታተልኩምና ዜናና ነመስግን ሕዝውን እዋኖም ዝሓለዉ ሃገራውን ዞባውን ሓበሬታታት ንምርካብ ቻናልና ሰብስክራይብ ላይክ ሼር ምግባር ኣይትረስዑ በብዘለኹምዎ ሰናይ ግዜ